راديو إيرنا ንኤርትራ ዝገለለ እስራኤል ድማ ንመጀመርያ እዋናት ዝተጸንበረቶ ሓበራዊ ወተሃደራዊ ልምምድ ኣብ ቀይሕ ባሕሪ ይካየድ ኣሎ። ፈረንሳ ሃገራዊ ዘተ ኢትዮጵያ ንምዕዋት ክትተሓጋገዝ ቅርብቲ ምህላዋ ገሊጻ። ኣብ ሱዳን ወሰኽ ዋጋ ኣገልግሎት ኤሌክትሪሲቲ ንምቅዋም ብዝተጸውዐ ኣድማ ምስ ግብፂ ዘራኽብ ኣውራ መንገዲ ተዓጽዩ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። እስራኤል ንመጀመርያ እዋናት ዝተጸንበረቶ ሓበራዊ ወተሃደራዊ ልምምድ ሓያሎ ሃገራት ኣብ ቀይሕ ባሕሪ ይካየድ ኣሎ። ኣብቲ ካብ 31 ጥሪ ጀሚሩ ዝካየድ ዘሎ ኣህጉራዊ ክልማይ ዝተሰሚየ ሓበራዊ ወተሃደራዊ ልምምድ ሓይልታት ባሕሪ ጅቡቲ፣ ሶማል፣ የመን፣ ሱዳን፣ ግብፂ፣ ስዑድ ዓረብ፣ ሕቡራት ኢማራት፣ ባሕሬን፣ ዖማን፣ ኮሞሮስ፣ ፓኪስታን፣ እስራኤልን ካልኦት ሃገራትን ይሳተፉ ኣለዋ። ኣብቲ ሓበራዊ ልምምድ ካብ ዝተፈላለዩ ሃገራት ልዕሊ 60 ኣሃዱታት ዝተዋጽኡ ኣስታት 9,000 ኣባላት ሓይልታት ባሕርን ኣየርን ምስ 50 መራኽብ ኩናት ይሳተፉ ምህላዎም ሓይሊ ባሕሪ ኣሜሪካ ኣረጋጊጹ። ኣብ ቀርኒ ኣፍሪቃ ኣብ ክልማይ ቀይሕ ባሕሪ ካብ ዝርከባ ሃገራት ኣብዚ ብዕቤቱ ቀዳማይ ደረጃ ዝሓዘ ዝተባህለ ኣህጉራዊ ሓበራዊ ልምምድ ዘይተጸንበረት እንኳ ሃገር ኤርትራ ጥራያ። እቲ ኣብ ምእካብ ስለያ ፍሉይ ስርሒታት መጥቃዕን ምክልኻልን ዘጠቓለለ ሓበራዊ ወተሃደራዊ ልምምድ ክሳብ 17 ለካቲት ክጸኒሕ እዩ። እስራኤል ኣብዚ ከም ሃገር እውን ኣፍልጦ ምስ ዘይህብኣ ዝነበራ ሃገራት ንመጀመርያ እዋና ሓበራዊ ወተሃደራዊ ልምምድ ምክያዳ ኣብቲ ዞባ ካብ ኢራን ክመጽእ ንዝኽእል ስጋታት ኣብቲ ዞባ ምስ ዝርከባ ሃገራት ብሓባር ደው ንምባል ዘለዋ ቅሩብነት ዘርኢ ምዃኑ ተገሊጹ። እቲ ኣብ ኣህጉራዊ ክልማይ ቀይሕ ባሕሪ ዝካየድ ዘሎ ልምምድ ንዞባዊ ምትሕጋዝ ዝዕብዩ ክብል መግለጺ ሰራዊት እስራኤል ጠቒሱ። ምስ ሕቡራት ኢማራት ዓረብ ወግዓዊ ዝምድና ዝመስረተት እስራኤል ምስ ስዑድ ዓረብ እውን ተበግሶታት ከም ዘሎ ይግለጽ እኳ እንተኾነ ብወግዒ ግና ኣይተሓበረን። ፈረንሳ ተኣሚሙ ንዘሎ ሃገራዊ ዘተን ናይ ተሓድሶ መደባትን ኢትዮጵያ ንምዕዋት ቀረብቲ ምዃና ገሊጻ። እታ ሃገር ነዚ ዝገለጸት ፍሉይ ልኡኽ መንግስቲ ፈረንሳ ኣብ ቀርኒ ኣፍሪቃ ኣምባሳደር ፍሬደሪክ ክላቪየ ኣብ ባሕቲ ለካቲት ናብ ኣዲስ ኣበባ ብምብጻሕ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻኢ ኢትዮጵያ ኣቶ ደመቀ መኮንን ኣብ ዝገበሮ ዝርርብ እዩ። ኣቶ ደመቀ መኮንን ብወገኑ መንግስቲ ኢትዮጵያ ንዘተን መስርሕ ሰላምን ንምትብባዕ ክብል ሰራዊቱ ናብ ክልል ትግራይ ካብ ምእታው ከም ዝተቆጠበ ንፍሉይ ልኡኽ ፈረንሳ ገሊጹሉ። ይኹን እምበር ሕወሓት ኣብ ጎረባብቲ ክልላት ዳግም ጀሚርዎ ዘሎ መጥቃዕቲ ነቲ ትጽቢታት ከይዕንቅፍ ስጋኣት ከም ዘሎ እቲ ምክትል ቀዳማይ ሚኒስተር ጠቒሱ። ፈረንሳ ኩናት ኣብ ትግራይ ምስ ተወልዐ ምስ ኢትዮጵያ ንዝኸተመቶ ዳግመ ምቋም ሓይሊ ባሕርን ምሕዳስ ሓይሊ ኣየርን ዝርከቦ ወተሃደራዊ ስምምዕ ከም ዘደስከለቶ ይፍለጥ። እታ ኤውሮጳዊት ሃገር እቲ ኩናት በዘተ ክፍታሕን ረድኤት ናብ ዘድልዮ ህዝቢ ትግራይ ድማ ብዘይ ዕንቅፋት ክባጻሕ መንግስቲ ኢትዮጵያ ከበባ ከልዕሎን ክትጽውዕ ጸኒሓ እያ። ኣብ መንጎ ፈደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ዘይቀጥታዊ ዘተ ተጀሚሩ ከም ዘሎ ክጥቀስ እኳ እንተጸንሐ ክልቲኦም ወገናት ግና ዝኾነ ዘረርብ ከም ዘየለዮም ዝሕብሩ። ኣዲስ ኣበባን መቐለን እናተመላለሰ ምስ ክልቲኦም ወገናት ክራኸብ ዝጸንሐ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰጉን ኦባሳንጆ ምስ ዋና ጸሓፍቲ ሕቡራት ሃገራት አንቶኒዮ ጉተረዝ ኣብ ዝገበሮ ዝርርብ ተስፋታት ምህላው ከም ዘኣንፈተሉ እቲ ዋና ጸሓፊ ኣብ ዝሓለፈ ሰሙን ገሊጹ እዩ። ኣብ ሱዳን ዞባታት ሰሜንን ቀይሕ ባሕርን ንወሰኽ ዋጋ ኣገልግሎት ኤሌክትሪሲቲ ንምቋም ኣብ ዝተጸውዐ ኣድማ ሰልፈኛታት ነቲ ምስ ግብፂ ዘራኽብ ንግዳዊ መስመር ከም ዝዓጸዉ መርበባት ዜና ሓቢረን። እቲ ኣብ መንጎ ግብፅን ሱዳንን ዝተፈላለየ ንግዳዊ ልውውጥ ዝካየደሉ ኣውራ መስመር ካብ መፋርቕ ወርሒ ጥሪ ትሒዙ ንምዕጻው ሰልፍታት ክካየድ ጸኒሑ እዩ። ካብ 31 ጥሪ ትሒዙ ነቲ ኣድማ ሓረስቶት ዝርከብዎም ተወላዶ ሰሜናዊ ዞባ ብብዝሒ ስለ ዝተጸንበርዎ ሓምዳብ ዝተባህለ ድልድል ዘለዎ ሸርያን ኣሸማል ዝተባህለ ኣውራ መገዲ ተዓጺ ይርከብ። ብሰንኪታ ኣድማ ኣሕምልቲ፣ ፍረታት፣ ኣእካል፣ መሰረታዊ መግብታትን ካልእ ናይ ንግዲ ኣቑሑን ዝጸዓና ሎሪታት ብክልቲኡ ወገን ተዓጺና ኣለዋ። ኮሚቴ ተቃውሞ ፖርት ሱዳን ካብን ናብን ሱዳንን ግብፅን ዝመላለሳ ናይ ጽዕነት መካይን እቲ ናይ ሰሜናዊ ዞባ ኣውራ መገዲ ስለ ዝተዓጽወ መንገድታትን ናቐይራ ናብ ፖርት ሱዳን ይኣትዋ ከም ዘለዋ ብምጥቃስ
ነዚ መገዲ እዚ ኣብ ልዕሊ ዝጥቀሙ መራሕቲ መካይን ስጉምቲ ክውሰድ ምዃኑ ጠንቂቓ መንግስቲ ሱዳን ነቲ ኣብቲ ዞባ ተግቢርዎ ዘሎ ወሰኽ ዋጋ ኣገልግሎት ኤሌክትሪሲቲ ክሳብ ዘጉድሎ ድማ እቲ ኣድማ ክቕፅል ምዃኑ ዝግለጽ ዘሎ ምዕፃውቲ መገዲ ንሓረስቶት ነጋዶን ተጠቐምትን ክልቲኦም ጎረባብቲ ህዝብታት ብኸቢድ ሃሲቦም ከም ዘሎ ማዕከን ዜና ኣልሞኒተር ኣብ ዘስፈሮ ሰፊሕ ጸብጻብ ኣተሓሳሲቡ ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ባርነት ክበልልና ዘይከኣለ ገባብ ሬድዮ ኤረና ገለ ሰባት ባሮት መስተ ይኾኑ ካልኦት ድማ ናይ ምጥላዕ ጉዛኣት ኮይኖም እቲ ተወለፎ ልምዲ ይገዝኦም ባሮት ይገብሮም ድለዩ ይሰርሖም ነዚ ዝመስል ካልእ ባርነት ድማ ኣሎ ብዛዕባ ናይ ባርነት ወይ ጊላነት ስርዓት ዝበሃል ኣብ ናይ ታሪክ ትምህርቲ ተማሂርና ወይ ኣንቢብና ንኸውን ኣብቲ ግዜቲ ገለ ሰባት ኣብ ልዕሊ ካልኦት ፍጹም መልክ ነይርዎም እዚኣቶም ጎይቶት ወይ ወነንቲ ባሮት ክኾኑ እንከለዉ እቶም ጉዛኣቶም ድማ ባሮት ተባሂሎም ይጽውዑ እዞም ጎይቶት ነቶም ከም ኣቶም ሰባት ዝኾኑ ጉዛኣት እንትርፎ ከም ንብረት ከምቲ ናቶም ናይ ገዛእ ርእሶም ህይወት ክመርሑ ዝግብኦም ገይሮም ኣይቈጽርዎምን ሓደ ግዜ ብህይወቶም ነሳቶም ኣብ ኩናት ኮይኑሎም ነገለ ተጻረርቶም ማሪኾም ነዚኣቶም እምበኣር ባሮት ገበርዎም ካብኡ ንኔው እቶም ምሩኻት ኮይኑዎም ከም ጉዛኣት ኮይኖም ክሕልፍዎ ተፈሪዶም ባሮት እዮም እሞ ህይወቶም ብምልኡ ንጎይቶቶም እናተኣዘዙ ይሰርሑ ጻምኦም ግና ከይረኸቡ ይቕጽሉ ካብ ጎይቶቶም ዝረኽብዎ ገለ ግብረ መልሲ እንተሎ በብግዚኡ ዝመጽእ መቕጻዕቲ ጥራዩ ባሮት ናቶም ህይወት ኣይነበሮምን መጻኢ ህይወቶም ጽልሙት ምዃኑ ድማ ነሳቶምን ጎይቶቶምን ይፈልጥዎ ነበሩ ስለዚ ድማ ኣብ ትሕቲ ጽኑዕ ሓልዋን ቀይድን ይነብሩ ተወዲቦም ክቃለሱ ይኽእሉ ስለ ዘይነበሩ ኸዓ እቲ ደፊሩ ዝተባህለ ባርያ ዝገብራ እንተነበረ ካብታ ባርነት ሃዲምካ ናብ ገለ ናጽነት ዝርከቦ ሃገር ምሕካል ጥራይ ነበረት ዕድል ዝገበሩ ናብቲ ዝደለይዎ ይኣትዉ እቶም ካልኦት ድማ ሓደው ተታሒዞም ወይ እውን ኣምሊጦም ክነሶም ዝኸፍአ ኩነታት ይገጥሞም ነይሩ እዚ ኩነታት እዚ ካብ ዝሓልፍ ልዕሊ 100 ዓመት ገይሩ ዝብል ኣንቢብና እንተኮይንና ሕጂ ካልእ ክንሰምዕ ንዳሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ኣብ 4 ዘበናት ማለት 400 ዓመታት ካብ እተማረኹ ባሮት ዝበዝሑ ጊልያታት ኣብዚ ዘበና ከም ዘለው እተፈላለዩ መጽናዕታት ውድብ ሕቡራት ሃገራትን ካልኦት ትካላትን ይሕብሩ ባርነት ኣብዚ ግዜና ነስታት 30 ሚልዮን ዝኾኑ ሰባት የሳቕሎ ብኻልእ ኣዘራርባ ኣብዚ ግዜና 30 ሚልዮን ዝበጽሑ ሰባት ጊላታት ኮይኖም ህይወቶም ኣብ ትሕቲ ግዝኣት ካልኦት ወነንቲ ይሕልፍዎ ኣለዉ እዚ ድማ ኣብ ታሪክ መዳርግቲ ዘይብሉ ምዃኑ እዮም መጽናዕታት ዝሕብሩ ብ1948 ከምኡውን ብ1956 ብውድብ ሕቡራት ሃገራት ኣንጻር ጊልያነትን ምስኡ ዝተኣሳሰሩ ተግባራትን እተሓገገ ኣዋጃት ኣሎ ዳርጋ ኩላተን ሃገራት ኣንጻር ጊልያነት ከም ዝቆማ ዝገልጻ እኳ እንተኾና
ጊልያነት ኣብ ዓለም ናስ ኣዝዩ ስፋሕፊሑ ዝርከብ ንምዃኑ እዚ ባርነት ወይ ጊልያነት ዝበሃል መግዛእቲ ኣብዚ ግዜና ብኸመይ መልክዕ ዝፍጸም ዘሎ ኣብዚ ዘበና ዘለዉ ጊልያታት ኣብ ኩናት ተማረኹ ይኮኑን ብቑሉዕ ኣብ ዕዳጋ ቀሪቦምን ኣይሽየጡን ኣይልወጡን እንተኾነ ኩነታቶም ምሶም ናይ ቀደም ባሮት ኣዝዩ ዝመሳሰል ዘይከምቲ ናይ ቀደም ዘበን መብዛሕትኦም ተታሊሎም እዮም ናብዚ ናይ ባርነት መርበብ ዝኣትዉ ሓንሳብ ኣብቲ መጻወድያ ምስ ኣተዉ ግና ኣብቲ ሕቡእ መስመር ልክዕ ከም ባሮት ይሽየጡ ይልወጡ ዘይደልይዎ ክገብሩ ድማ ይግደዱ ህይወቶም ብኻልኦት ከም እተወነነት ከዓ ይርእዩ ናቶም ህይወት ኣይህልዎምን ብቃሕታቶም ወነንቶም ድማ ይምርሑ መዋጽኦ ዘይብሉ ኣገልግሎት ክህቡ ድማ ህይወቶም ይሕልፍዎ ብመግለጺ ሕቡራት መንግስታትን ተጣበቕቲ ሰብኣዊ መሰላትን ኣብዚ ግዜና ሓደ ሰብ ኣብ ናይ ባርነት ኩነታት ኣሎ ዘብልዎ ነጥብታት ከምዚ ይመስሉ ሓደ ግዱድ ስራሕ እዚ ብዘይ ዓስቢ ክትሰርሕ እትግደደሉ ኩነታት እዩ እንተዘይሰሪሕካ መቕጻዕቲ ይስዕበካ ክልተ በቲ ዘካይደካ ወይ ዝቖፀረካ ሰብ ትውነን ሓለኻኻ ድላዩ ክገብረካ ከም ዝኽእል ትፈልጥ ሰለስተ እቲ ሒዙካ ዘሎ ሰብ ከም ንብረት ወይ ከም ቁፅሪ ጌሩ ይርኤካ ከም ሰብ ኣይቈፅረካን እናሓንሳብ እውን ብገንዘብ ናብ ካልእ ከም መሓላልፈካ ይኽእል ኣርባዕተ ምንቅስቓሳትካ ኣብ ትሕቲ ቐይዲ ይኸውን ከም ድላይካ ክትንቀሳቐስ ኣይፍቅደልካን ከመኢሎም ከሰባት ናብ ከምዚ ኩነታት ይወድቁ እዚ ብበበይኑ መንገድታት ከምዚ ስዕብ እዩ ዝንገር ኣብ ሓያሎ ሃገራት ከም ተረእየ ሰባት ዕደኦም ክኸፍሉ ስለ ዘይከኣሉ ብዕዮ ክመልስዎ ናብቲ ጊልያነት ይኣትዉ ብህይወት ከጽንሖም ዝኽእል መግቢ እናተዋህቡ ኣብ ሓደ መጽንሒ ይቕየዱ ብኣገልግሎቶም ዕደኦም እንተዘይከፈሉ ድማ ዕደኦም ናብ ውሉዳቶም ተሰጋጊሩ ደቀም እውን ጊላታት ኮይኖም ይቕጽሉ ካልእ ተርእዮ ድማ ግዱድን ትሕቲ ዕድመ መርዓን እዩ እዚ እውን ነተን ብዘይድሌተን ዝምርዓዋ ናብ ጊልያነት የእትወን መሰላቶም ዘይፈልጡ ቖልዑ እውን መጻኢኦም ኣብ ዘይሃንጽ ዕዮ ተገዲዶም ይሰርሑ ኣብ ካልእ ሃገር ናይ ስራሕ ዕድል ክትረኽባ ኢኽን ተባሂለን ኣብ ግዱድ ናይ ምንዝርና ስራሕ ዝኣትዋውን ብዙሓት እየን ብዘይካዚ ብመንግስታትን ፖለቲካውያን ሓይልታትን እናፈራራህካ ዝግበር ኣገልግሎት እውን ጊልያነት ተባሂሉ ተጸዊዑ ኣሎ ወታደራዊ ምሕዳር ሚያንማር ነዜጋታቱ ኣገዲዱ ከም ዝሰርሑ ብምግባሩ ብ2006 ዓለም ለኻዊ ማሕበር ዕዮ ኣብ ልዕሊኡ ክስ መስሪቱ ነይሩ ምዝ ክንሪኦ ዝጸናሕና ኩነታታት ተሓሒዝና ናብ ሃገርና ምስ ንምልከት እንታይ ምስሊ ንራክብ ኣብዚ ግዜ እዚ ብዘይ ገደብ ዝቕጽል ዘሎ ወፍሪ ዋርሳ ይከኣሎ ከምቲ ነቐፍቲ መንግስቲ ኤርትራ ዝብልዎ ባርነት ድዩ ወይሲ ዜጋታት ሃገር ንምህናጽ ኢሎም ዘበርክትዎ ዘለዉ ኣገልግሎት እዩ ካብተን ኣቐድም ኣቢልና ዝጠቐስናየን ንሓደ ሰብ ኣብ ባርነት ኣሎ ዘብልኦ ነጥብታትከ ንኽንደይ የማልእ በቲ ቀዳማይ ክንጅምር እዚ ወፍሪ እዚ ብምግዳድ ድዩ ዝግበር ወይሲ ሰባት ብድሌቶም ይሳተፍዎ እዮም ናይ ዝመልሲ ንጹር እዩ እዚ ወፍሪ እዚ ብመንሕራይ ዘይኮነስ መንግስቲ ብዝወሰነዩ ዝትግበር
ገለ ሰባት ብኣዋጅ ሃገራዊ ኣገልግሎት ዝፍጸም ዘሎ ገይሮም ይወስድዎ ኾኑ ሃገራዊ ኣገልግሎት ክእወጅ እንከሎ ግና ናይ ግዜ ገደብ ነይርዎ እዩ። ሰባት ሃገራዊ ኣገልግሎቶም ፈጺሞም ዝጽበይዎ መሰላት ነይርዎም። እዚ ሕጂ ዘሎ ኣገልግሎት ግና ተገዲድካ ትፍጽሞ እንተዘይፈጺምካዮ ድማ መቕጻዕቲ ትቕበለሉ ዓይነት እዩ። ስለዚ እምበር ነታ ቀዳመይቲ ነጥቢ ጊልያነት ኣማሊእዋ ኣሎ። ናብታ ኻለይቲ ክንሰግር። እቲ ዝቖፅረካ ወይ ሓልቓኻ ድላዩ ክገብረካ ይኽእል። እዚ እውን ኣብ ኩነታትና ብዙሕ ዘካትዕ ኣይኮነን። ኣብቲ ንስኻ ትመርጾን እተድመዓሉን ክትሰርሕ ባዕልኻ ይትውስንን። መንግስቲ ዝበሃል ወናኒኻ ወይ ድማ መሓውሩ ዝኾኑ ኣሕልቕካ ናብ ድላዮም ሰዱኻ። እንተቖጢዕካዮም ናብ ዝኸፍአ ቦታ ኣብ ቅድሚኦም ሞሳን ተረኺብካ ድማ ኣብ ጊልያነትካ ዝሓሸ ኩነታት ይፈጥሩልካ። ናይ መን እዙ? ናይ መን እያ እዚኣ? እናበሉ ይዘራረቡልካ። ንስኻ ድማ ናይ ፊልጶስ ወይ ናይ ውጭ ትብል። ኤርትራዊ ኽነስኻ ናይ ቻይናየ እውን ትብል ኢኻ። ሬድዮ ኤረና ዓሰርተ ናብዚ ስደድ ክበሃሉልኩም ሰሚዕኩም ትኾኑ። መብዛሕትኡ ግዜ ኣብ ሰራዊትን ተዕሊምን እዩ ዝስማዕ እዚ። ነፍሲ ወከፍ ከም ቁፅሪ ዝረአ ብሽምካ ዝጽዋዓካ የለን። ንስኻ ሓደ ካብቶም ብዙሓት ኢኻ። ድምፅኻ ይስማዕን። ኣብቶም ብዙሓት ተሓዊስካ ትጓዓዝ። ዳርጋ ከም ንብረት ኢኻ ትረአ። እዚ እውን ጊልያነት እዩ። ምናልባት ብርኡይ ኣይትሽየጥ እንትኸውን እንተኾነ ኣገልግሎትካ ተሸይጡ ረብሕኡ ናብቶም ወኒኖምኻ ዘለዉ ክኸይድ ትርኢ። ኣብ ወፃኢ ዝነብሩ ንመንግስትና ናይ ወፃኢ ሸርፊ ክኸፍልዎ ዝኽእሉ ኤርትራውያን ንኣብነት ገዛውቲ ኸስርሑ ይደልዩ። እቲ ገዛውቲ ድማ ብናይ ወፍሪ ዋርሳ ይከኣሎ ህነጸሎም። መንግስቲ ዝበሃል ይኽፈል። ኣብ ትሕቲኡ ዘለዉ ዜጋታት ድማ ብነጻ የገልግሉ። ናብቲ ራብዓይ ነጥቢ ንስገር። ባሮት ናይ ምንቅስቓስ ዕድል ይሕረሞም። ነቲ ዝእውዶም ኣስራሒኦም ገዲፎም ክኸዱ ይክእሉን። ገዲፎሞ ናብ ካልእ እንተኸይዶም ይቐጽዖም። ግዙኣቱ ስለ ዝኾኑ ኣብ ዝኸድዎ ኣሳዲዱ ኣሲሩ ኣምፂኡ ተመሊሶም ከም ዝሰርሑ ክገብሮም ይኽእል። እዚ ዘይሕጋዊ ናይ ዘበና ባርነት ምዃኑ እዮም ተጣበቕቲ ሰብኣዊ መሰላት ዝገልጹ። ኣብ ሃገርና እውን ናይ ምንቅስቓስ ዕድል ከም ዘየለ ኩላትና ንፈልጦ ጉዳይ እዩ። እቲ ምኽንያት ድማ ኣብዚ ግዜ እዚ ንኹሉ ሃገር ትደልየላ እዩ ዝበሃል። ከም ወነንቲ ዝምሰሉ ሓለፍቲ ነጻ ኹን እንተኢሎምኻ ግና ከም ድላይካ ትንቀሳቐስ። ኣብ ሃገራት ኤሮጳን ኣሜሪካን እናተቐመጥካ ድማ ልዕልቶም ጊልያታት መሪርዎም ዘምልጡ ዜጋታት ሃገራዊ ትኸውን። ኣብዚ ዘለናዮ ዘበን መብዛሕትኦም ኣብ ትሕቲ ጊልያነት ዝነብሩ ሰባት ካብ ሃገሮም ማርሒቖም ተሰድዮም። ነዚ ዝኸፍአ ጊልያነት ዝድርኾም ከኣ እቲ ኣብ ሃገሮም ዘሎ ሕማቕ ኩነታት ምዃኑ ይንገር። ገሊኦም ካብቲ ዘሎ ጊልያነት ከምልጡ ናብ ዝኸፍአ ጊልያነት ይወድቁ። ዝሓሸ ናይ ስራሕ ዕድል ክንረኽበልክን ኢሎም ንደቂ ኣንስትዮን ትሕቲ ዕድመን ኣብ ግዱድ ኣመንዝራነት ዘእትዉ ስገርቲ እቶም ቀንዲ ንጊልያነት ዘመና ዘዕንብቡ ዘለዉ ገበንኛታት እዮም። ከምዚኣቶም ዝመሰሉ መታለልቲ ኣብ ደቂ ኣንስትዮ ጥራይ ከይተሓጽሩ
ንቆልዑውን ኣብዚ መርበብ ዝየትውዎም ዝሓሸ ትምህርቲ ክንረኽበሎም ኢና ኢሎም ካብ ወለዶም ወሲዶም ንቆልዑ ናብ ባርነት የትውዎም። እቲ ባርነት በበይኑ ዓይነት መልክዓት እዩ ዘለዎ። ጉዱድ ዕዮ ክኸውን ይኽእል ወይ እውን ጉዱድ ጾታዊ ርክብ። እቲ ኩነታት ንሕልና ዝርብሽ ቅልጡፍ መግቲእ ክግበረሉ ዘለዎ እዩ። ናይ ሃገርና ሕማቕ ኩነታት እቲ ዝኸፍኦ ከይኣኽሎ ንኸምዚ ዓይነት ኩነታት እውን የቃልዕ ምዃኑ ዘሕዝን ይገብሮ። ካብ ጉዱድን መወዳእታ ዘይብሉን ውትህድርና ከምልጡ ብኣስገርቲ እተሓብሉ መንእሰያት ኣብ በረኻታት ሲናይ እንታይ ከም ዝገጠሞም ብማዕከናት ዜና ተኸታቲልና ኢና። ኣብቶም ኣስገርቲ ተመሲሎም ዝማረኽዎም ምስ ኣተዉ ልክዕ ከም ባሮት ብገንዘብ ክዕደጉ ምሶም ሰባት ይወዓዓሉሎም። ክኸፍል ዘይከኣለ ድማ ንኣእምሮ ብዝርብሽ ኣገባብ ኣካላቱ ተጠቢሑ ከንብሮ ዝኽእል ኣካላቱ ናብ መሸጣ ይቐርብ። ደቂ ኣንስትዮ እውን ብተደጋጋሚ ይድፈራ፣ መጻወቲ ሸፋቱ ይኾና። ሓራ ኤርትራ ኮሪዓት ትነብር ካብ ባርነት ነጻ ዝኾነት ሕብንቲ ሃገር እያ ኢልካ ክትኣምን ዝምረጽ እኳ እንተኾነ እቲ ሓቂ ግና ካልእ እዩ ዘርእየና። ኣብ ኤርትራ እናነበረ ካብ ባርነት ነጻ ኮይኑ ዝነብር ተራ ዜጋ ኣሎ እንተኾይኑ ሓደው ኣያ ዝረኸበ ወይ ድማ ከም ደርሆ ገመድ እንተነዋሓሉ ነጻ ዝኾነ ዝመስሎ ጥራዩ ይብሉ ብዙሓት። በንጻሩ ድማ ኣእምሮ እዩ ሓደው ነጻ ወይ ባሮት ዝገብረና ዝብል ኣረዳድኣ ኣሎ። ከምቲ ባዕልና ኣብ ወልፊ ብምእታው ጉዙኣት ወይ ባሮት ወልፊ እንኾኖ ዓይነት እዩ። ናጽነት ካብ ኣእምሮ ከም ዝጅመር ከማና ድኹም ብዝኾነ ሰብ ድማ ክንምለኽ ከም ዘይብልና ክንኣምን ከድልየና እዩ። ክንገዝኦ ዘለና እንተሎ እምነትናን ኣእምሮናን እዩ ክኸውን። ብኻልእ ኣዘራርባ ነቲ ዝኣመናሉ ክንገብር ጥራዩ ግዜ ዘሎና ኣብ ዝሓጻር ህይወት። መደብ መንእሰያት ኣብ ሬድዮ ኤረና ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእሰያት ኣብ ዘለኹሞ ዳሓን ክትህልውን እናተመነና ንሎሚ ሐሙስ ዕለት 3 ወርሒ 2 2022 እቲ ሰብ ዘይፈልጦ ታሪክ ዕንወት ሃዳሙ ደንበላስ ኣብ ትሕቲ ዝብል ኣርእስቲ ብቢ ዝተጻሕፈ ጽሑፍ ሒዝናልኩም መጺና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጸንሖት። እቲ ሰብ ዘይፈልጦ ታሪክ ዕንወት ሃዳሙ ደንበላስ ኣብ ዞባ ጋሽ ባርካ ብዝርከብ ደንበላስ ኣብ ዝበሃል ከባቢ ተወሊደ ዓበ ስድራይ እውን ክሳዕ ሕጂ ኣብኦም ዘለዉ። ደንበላስ ኣብቲ ናይ ቀደም ምሕደራ ኣብ ኣውራጃ ስራየ ዝርከብ ሰፊሕ በረኻታት ዝሽፍን ወረዳ እዩ። ብሰሜን ምስ ባርካ፣ ብደቡብ ምስ ሓውሲ ከተማታት ዓረዛ፣ ማይድማ፣ ሞልቅን ሻምብቆን፣ ብምብራቕ ምስ ኩኖ ረዳእ፣ ብምዕራብ ድማ ምስ ምድረ ኩናማን ናራን ይዳወብ። ደንበላስ ብማሕረስን መጓሰን ዝናበር ቁሩብ ካብ ዘበናውነት ድሕር ዝበለ ህዝቢ ዝቕመጠሉ ከባቢ እዩ። ቆላታት ደንበላስ ኣብቲ ኣዝዩ ሰፊሕ ንሕርሻን መጓሰን ዝምችእ ጎላጉል ፋሒሉ ዝነብር ህዝቢ ክነብሮ እንከሎ ከበሳታቱ ድማ ብመጠኑ ተጨቃጭቆም ዝነብሩ ብዙሓት ስድራ ቤታት ይቕመጥዎ። ኣነ እምበኣር ኣብ ሓንቲ ካብተን ህዝቢ ፋሒሉ ዝነብረለን ዓድታት ናይ ቆላ ደንበላስ ሕጻታት ኣብ እትበሃል ንእሽቶ ዓዲኤ ተወሊደ ዓበ። ኩሉ ኣብ ሕጻታት ዝነብር ህዝቢ ማሕረሱ እናሓረሰ ጎኒ ጎኑ ድማ ጥሪቱ እናፍረየዩ ዝናበር። ንመጓሰ ክጥዕም ተባሂሉ ድማ ዳርጋ ነፍሲ ወከፍ ስድራ ቤት ናታ ኩጀት ፈልያ ካብ ካልኦት ስድራ ቤታት ፍንትት ብምባል ኣብ ናይ ብሕታ ደንበያ እትነብር።
መሬትና ብብዙሓት ኣግራብ ዝተሸፈነ ንጥሪት ኣዝዩ ምቹእ መሬት እዩ መንበር ገዛውትና ድማ ሃዳሙ እዩ ሕፃታት ሓንቲ ካብተን ብፅሬትን ራሕቂ ዝተማይን ዝሳቀያ ዓድታት ኤርትራ ንገሊኦም ፍርቂ ሰዓት ንገሌና ድማ ክሳብ ልዕሊ 1 ሰዓት ዝወስደልና መንገዲ ሩባ ተጓዒዝና ብኣእዱግን ኣግማልን ጓሪትናይና ማይ ንሰቲ ዕዳጋና ሞልቂ እዩ ኣስታት 25 ኪሎ ሜትር ተጓዒዝናይና ዕዳጋን ንገብር ንትምህርቲ ንሕክምናን ንኻልኦት ማሕበራውያን ኣገልግሎታት እውን ከምኡ ነዊሕ ተጓዒዝናይና እንረኽቦም ብማእኸል ዓድና ዝሓልፍ ኣብ እዋን መግዛእቲ ኢትዮጵያ ዝተጸርገ ናይ ሓመድ ጽርግያ እኳ እንተሃለወ ዝንቀሳቐሳሉ መካይን ግን ዳርጋ ኣለዋን ስለዚ ኩሉቲ ናብተን ሓውሲ ከተማታት ዝግበር መንቀሳቐስ ብኣጋር ብኣእዱግን ብኣግማልን እዩ ዝትግበር ኣብ ሕፃታት መንባር ቀሊል ኣይኮነን ግዳ እንተ ስለሚድናዮ እንተስ ነቲ ንምጓሰ ዝምችእ ኣነባብራ ደሊና ደስ እናበለናይና እንነብሮ ከምቲ ኣቐዲመ ክገልጾ ዝፈተንኩ እቶም ዝርከቦም መንግስቲ ኤርትራ ዝህቦም ማሕበራውያን ኣገልግሎታት ካባና ፍንትት ኢሎም እዮም ዝርከቡ ብፍላይ ትምህርቲ ክንምሃር ኣስታት 25 ኪሎ ሜትር ክንጓዓዝ ኣለና ኣዝዩ ርሑቕ እዩ በረኻ ምዃኑ ድማ ብፍሉይ ንህፃናትን ደቂ ኣንስትዮን ዝያዳ ዘይውሕሱ ገብሮ ህፃናት ትምህርቲ ንምጅማር ብውሕዱ ክሳብ 10 ዓመት ወይ ልዕሊኡ ዝመልኡ ክጸንሑ ይገደዱ በዚ ምኽንያት እዚ ድማ ዓበይቲ መንእሰያት ክሳብ ዝኾኑ ኣብ ማእከላይ ደረጃ ትምህርቲ ይጸንሑ እቶም ተጸሚሞም 11 ክፍሊ ወዲኦም ሃገራዊ መልቀቕ ፈተና ንምውሳድ ናብ ሳዋ ዝወርዱ ድማ ካብቶም ካብ ከተማታት ዝመጹ መማሃርቶም ብዕድመ ኣዝዮም ዝዓበዩ ብትምህርታዊ ብቕዓቶም ድማ ዝሰነፉ ይኾኑ በዚ ክገልጾ ዝፈተንኩ ምኽንያታት ተታሒዞም ብዙሓት ቆልዑ ትምህርቲ ኣይመሃሩን እዮም ብፍላይ እኳ ደኣስ ደቂ ኣንስትዮ ወይ እውን ብዙሕ ኣይቅጽሉን ኣብ መንጎ የቋርጹ ብዙሓት ዘይመሃሩ ወይ ዘይተማሃሩ መንእሰያት ዝርከብዋ ሕፃታት እምበኣር ሓንቲ ካብተን ቀንዲ ምንጭ ወተሃደራት ህግደፍያ ብዘይ ምግናን መንግስቲ ኤርትራ ንሕፃታት ከም ምንጭ ወተሃደራቱ ጥራሕ እዩ ዝሪኣ ኣብ ውሽጢ 1 ዓመት ቆፂርካ ዘይትውድኦም ግፋታት እዮም ዝካየዱላ ብሕፅረት ትምህርቲ ዝሳቀዩ ብንቕሓት ቁሩብ ድሕር ዝበሉ መንእሰያት ዝርከቡላ ብምዃና ብመንግስቲ ዝያዳ ተጠማቲት ይገብራ ሕፃታት ብዙሓት በት መንግስቲ ሓንጎሎም ዝተሓጽቡ መንግስቲ ዝበላ ፈጣሪ በላ ኢሎም ካሓስቡ ዝኽእሉ እሙናት ወተሃደራት ህግደፍ ዝተረኽቡላ ዓዲ እያ ሽሑኳ መንግስቲ ኤርትራ ንብሙሉእ ህዝቢ ኤርትራ ከም ጊላ ዝሓስብ ሕሱም መንግስቲ ይኹን ግና ኣይ ከምቲ ንሕፃታትን መሰልታን ዝሓስበን በቃ መንግስቲ ህግደፍ ንሕፃታት ብሓንቲ ጉዳይ ጥራሕ እዩ ዝሓስባ ምንጪ ብስለት ዝጎደሎም ተኣዘዝቲ ወታደር ኣብ ከባቢ ዓመታት 2014 2015 ከምኡን 2016 ግና ብገለገለ ምኽንያታት እቲ ህዝቢ ቁሩብ ክነቅሕ ጀሚሩ ነቶም ዝካየድሉ ዝነበሩ ዕልቢ ዘይብሎም ግፋታት ድማ ክቃወሞም ፈቲኑ እቶም ግፋታት ዝበዝሕ ግዜያት ኣብ እዋን ለይቲኦም ዝካየዱ ከም ተቐዲመ ክገልጾ ዝፈተንኩ ኣነባብራ እቲ ህዝቢ ፋሕ ዝበለ ብምዃኑ እቶም ገፈፍቲ ብሓደ ጫፍ ምስኣተው ኩላ ዓዲ ተጻዋዊዓ ክትተሓባበርን ነቲ ግፋታት ከተፍሽልን ጀመረት ኣብዚ እዋን እዚ ድማ እዩ እቲ ንምእማኑ ዝኸብድ ግፍዒ ዘጋጠመ እዋኑ ወርሒ ሰነ 2016 ዓመተ ምሕረት እዩ ነይሩ ተማሃራይ 30 ዓመት ኮሌጅ ማይ ነፍሒ ዝነበርኩሉ ግዜ እዩ ዓመተ ትምህርቲ ተወዲኡ ተማሃሮ ንዕረፍቲ ንናብ ስድራ ቤትና ፋሕ ዝበልናሉ ሰሙን እዩ ክሳብ ሞልቂ ብመኪና ኸይደ ነቲ ዝተረፈ ኣስታት 25 ኪሎ ሜትር ብእግረይ ተጓዒዘ ሕፃታት ኣተኹ ግና ዓደይሲ ከምቲ ዝገደፍኳ ይጸናሓትንን
ኣብ ጫፍ ተዓዲ ዝርከብ ገዛውቲ ምስ በጻሕኩ ንኽትሪኦ ዝሰንብድ ይሓልም ደ ዘለኹ ዘብል ምስሊ ረኣኹ። ኩሎም ሃዳሙ ርእሶም ተጓዕሚሞም ዘይተዛዘሙ ሓደስቲ ሃዳሙ ክመስሉ ኣፎም ንሰማይ ሃሃቢሎም መንደቕ ጥራሕ ኮይኖም ተሪፎም ወላ ንምስክር ዝኸውን ሰብ ዘይብሎም ጽምጽም ይብሉ ነይሮም። ንዘለኣለም ካብ ኣእምሮይ ዝሃስስ ክፉእ ምስሊ ገዛና ኣብ ከባቢ ማእከል ተዓዲ ስለ ዝነበረት እንታይ ከም ዘጋጠመን መፍላጥ ተረቢጸ ንኣሳጉማይ ዘብዘብ ሓዊሰሉ ኣይበጻሕ ድሕሪ ሒደት ደቓይቕ ገዛና በጻሕኩ። ገዛና ምስ በጻሕኩ እቶም ናብ ማይ ነፍሒ ክኸይድ ከለኹ ኣብቲ ኣፉ ኸፊቱ ዝረኣኽዎ ገዝኦም ገዲፈዮም ዝኸድኩ እንዳሓወቦይ ምስ ደቆም ንብረቶምን ጥሪቶምን ኣብ ገዛና ጸንሑኒ። እታ ዳርጋ ንበይንና ንነብረላ ዝነበርና ኩጀት እውን ብኻልኦት ኣብኡ ዘይገደፍክዎም ሰባትን ጥሪቶምን ዓለቕሊቓ ነበረት። ሰላምታይ ወዲኤ ማይ ሰትየ ኮፍ ድሕሪ ምባለይ ንምንኣስ ሓብተይ እንታይ ከም ዘጋጠመ ክትነግረኒ ብታህዋኽ ሓተትክዋ። ጽምሉ ዝበለ ፍሽኽታ ፍሽኽ ድሕሪ ምባላ ድማ ቅድም መግቢ ብላዕ ዘጉህዛ እንታይ እዩ ድሓር ምብላዕኪ ኣበይካ ብምባል ቅድም ክዕርፍ መኸረትኒ። ተረቢጸ ከም ዘለኹ ምስ ፈለጠት ግን እቲ ዘሕዝን ዛንታ ዓድና ብኸምዚ ዝስዕብ ኣሕፅር ኣቢላ ኣዘንተወትለይ። ቅድሚ ኸባቢ ወርሒ ኣቢሉ እዩ ንግሆ ከባቢ ሰዓት 9 ሃንደበት ብዙሓት ወታደራት ነዛ ዓድና መልእዋ። ናብ ብኹሉ ሸነኻት ዝርከቡ ጫፋት ናይዚ ዓዲ ብጉጅለታት ፋሕ ብምባል ንነበርቲ ናይቶም ገዛውቲ ሃዳሞኦም ብትእዛዝ መንግስቲ ክፈርስ ስለ ዝኾነ ኣብ ውሽጢ ፍርቂ ሰዓት ኩሉ ንብረቶም ሒዞም ክወፁ ኣዘዝዎም። ድንፅው ኢሉኒ ኣፈይ ከፊተ ዓይነይ ኣፍጢጠ ኣሕፅር ኣሕፅር ኣብልለይ በጃኺ ዝብል ብዝመስል ገጽ ተረብሸ ክትቅጽለለይ ምልክት ገበርኩላ። ረፊዱ ብምንባሩ ዝበዝሑ ሰባት ነናብ ስርሖም ወፊሮም ዳርጋ ኣርገውትን ቆልዓ ሰበይትን ጥራዮም ኣብ ገዛ ተሪፎም ነይሮም። ብዓቕሚ ቆልዓ ሰበይቲ ድማ ኣብ ፍርቂ ሰዓት ጥራይ ክወፅእ ዝኽእል ንብረት ጥራይ ዘለዎ ገዛ ዳርጋ የለን። ግዳብ ብዓቕሞም ኩሎም ስድራ ቤታት ንብረቶም ከውፁ ፈቲኖም። ገለገለ ካብቶም ብሸነኽ ምዕራብ ዝነበሩ ገዛውቲ ናይ ተቃውሞን እምቢታን ምልክታት ከርእዩ ስለ ዝጀመሩ ግን ወላ ኣረግቶት ይኹኑ ሰብኡት ክእሰሩ ትእዛዝ ስለ ዝተዋህበ ዝገደደ ዋሕዲ ጉልበት ተፈጥረ። ንሕና ዕድል ገይርና ገዛና ምስቶም ይፍረሱ ዝተባሃሉ ገዛውቲ ኣይነበረትን። ኣውያት ምስ ሰማዕና ብዓላነ ኬድና ነተን ዋሕዲ ጉልበት ዝነበረን ስድራ ቤታት ክንሕግዘን ፈቲና። ግዳ ኣዝዩ ሓፂር ግዜ ስለ ዝተዋህበና ብዙሕ ክንዕወት ኣይከኣልናን። ፈተነ እዩ ዝበሃል። ንኣብነት ኣብ መሸባዓት ዝነበረ እንተዘይ ኮይኑ ኣብ ቆፎታት ዝነበረ ኣካል ከነውፅእ ዕድል ኣይረኸብናን። እተን ዝተዋህባና 30 ደቓይቕ ምስ ተወድኣ ነተሃዳሙ ፈንጂ ኣእትዮሙሉ። ብሙሉእ ዓዲ ብድምፂ ፈንጂ ትንውፅ ኣቢላ በቃ ሃዳሙ ዓድና እናረኣናዮም ኣብ ደቓይቕ ናብ ሓሙኽሽቲ ተለወጡ። ኣብ ኣእሙሮኣ ኣዝዩ ሕማቕ ስእሊ ይግንጸል ከም ዝነበረ ይረአየኒ ነይሩ። ከምዚ ናይ ህንዲ ፊልም ተዘንትወለይ ዝነበረት ኮይኑ ተሰማዓኒ። ቁሩብ ድሕሪ ምዕራፍ ክትቅጽለለይ ምልክት ገይረላ። በቃ ድሕሪ ቁሩብ ደቓይቕ ገለ ዓበይቲ ወታደራውያን ሓለፍቲ መጺኦም ነቶም ተኣሲሮም ዝነበሩ ሰብኡት ብምፍታሕ ነቶም ገዛውቶም ዝተቓጸሎም ስድራ ቤታት ነቲ ዘውፅእዎ ንብረት ሒዞም ናብ ማእከል ዓዲ ከኣትዉ ኣዘዝዎም። ንሕና እውን ነቲ ዝንወፀ ንብረት ኣብ መጋዓዓዝ ተጸሚድና። እቶም ደሓን ዝኾነ ሰብ ከጸግዕ ዝኽእል ቦታ ዘለዎ ገዛ ዘሎና ነንዝቐርበና ናብ ገዛውትና ኣዕቂብናዮም። ንኣብነት ንሕና ንእንዳሓወቦይ ናብ ገዛና ምጺና ኣዕቂብናዮም። እቶም ክጽጉዑ ዘይክእሉ ዓበይቲ ስድራ ቤታት ድማ ኣግራብ መሪጾም ገሊኦም ኣብ ትሕቲ ጽላል ጋባ ገሊኦም ድማ ኣብ ትሕቲ ጽላል መቂዕ ዳሰሪሖም ይነብሩ ኣለዉ። ከምዚ እዩ ዘሎ ምስ ዕረፍካ ኩሉ ሓደ ብሓደ ክበጽሓካ እዩ ብምባል ብምልክት ድኻም ኡፍ እናበለት ነዊሓ ዝተንፈሰት። ኣነ ብኣግርሞት ክሰምዕ ድሕሪ ምጽናሕ ብዙሕ ሓሳባት ክሓስብ ጀመርኩ። ርእሰይ ሽሽ በለኒ። ኣመሓዳሪ ዓድኽ እንታይ በለ?
ነበርት እንታይ ኣቢስና ምስ በልዎ እንታይ ኢሉ መለሰ ዝኾነ ፍታሕ ወይ ሓገዝ ክገብር ሓተተን ሕቶታተይ ደራርብ ኩላ ኣመሓዳሪ ዓዲ ኣንባዕሉ ከም ዘይሰምዐ ምሳና ከም ዝተረድአ ተዛሪቡ ንምንታይ ከም ዝተገይሩ ኢሉ ምስ ሓተተ ድማ ማሕበራዊ ኣገልግሎት ክግበረልኩም ስለ ዝኾነ ናብ ማእከላይ ቦታ ክትእከቡ ኣለኩም ብኸም ኢና ኣቃጺልናልኩም ዝብል መስ ከም ዝተዋህቦ ተዛሪቡ ብድሕርዚ ኣብ ዝነበሩ መዓልታት ከምቲ ሓብተይ ዝበለቶ ንኹሉ ዘጋጥም ዝነበረ ብዝርዝር ብዓይነይ ርአዮ ሓቃ ነይራ ሓብተይ ነዝርኢኻ ወይ ሰሚዕኻ ከመቢሉ መግቢ ይወርደልካ ንጓና ኣጋጢሙ ወይ ለምኻውን ዘሕዝን ገፍዒ እዩ ንሰብ ማሕበራዊ ኣገልግሎት ከቕርበልካ ኢልካ ወላቴን ዳውን ትኹን መጽለሊ ከይቀረብካሉ ንገዝኡ ምስ ሙሉእ ንብረቱ ኣይተቃጽለሉን ኢኻ ብፍጹም ተሰሚዑ ዘይፈልጥ ገፍዒ እዩ ብዙሓት ስድራ ቤታት እኽለ ናብ ቆፉ እንከሎ ተሃሚኹ ዝብላዕ ስኢነን ግዳይ ጥሜትን ሕማምን ኮይነን ነበራ መዓንጣ ዘይቋጸሩ ህፃናት ነብሶ ጾራትን ኣረገውትን ካብ ኩሉ ብፍሉይ ተጠቕዑ እዋን ክራማት ምስ ምንባሩ ድማ ዝኸፍአ ነበረ ንፀሓይን ዝናብን ኮይኖም ኣብዚ ታሪክ እዚ ሰብ ጥራይ ዘይኮነ መሬት እውን ተጎዲኡ እዩ ብሕልፍ እኳ ኣግራብ ሓደ ህድሞ ብግምት 30 ሚእታዊት ካብ ኣካሉ ኣግራብ እዩ ሓደ ህድሞ ንምህናፅ ማእለያ ዘይብሉ ኣግራብ ዝበርስ ብፍላይ ንኣግማልን ኣዕኑድን ዝኾኑ ኣዝዮም ኣገደስትን ዓበይትን ኣግራቢንም ዝቁረፁ ብድሕሪዚ ሙሉእ ክረምቲ ዓዲ ምልእቲ ነቶም ሃዳሞኦም ዝተቐጸለሎም ስድራ ቤታት ሃዳሙ ክንሃንጽ ከረምና ኣዝዮም ብዙሓት ኣግራብ ተቆርጹ ዓድና እናረኣና ያበረሰት ዳርጋ ኩሎምቶም ግርማ ሂቦምዋ ዝነበሩ ግሩማት ዓበይቲ ግራባ ሃዳሙን ምህናጽ በረሱ ዓድና ወንጨርጨር ዝበለት ኣረጊት ሰበይት መሰለት ወዮ ማሕበራዊ ኣገልግሎት እንተበልና ግን ማሕበራዊ ኣገልግሎት ትመስክር ክሳብ ለይቲ ሎሚ ንሕናን እቶም ዝርካቦም ማሕበራዊ ኣገልግሎታት መንግስትን ብማዕዶ ማዕዶይና ንጠማመት ዘለና ከይረሳዕክዋ ሕቶ ህዝቢ ከይበዝሕሞ ዕግርግር ከይፍጠር ግዲ ተባሂሉባ ሓንቲ 3 ንስቲ ዝፈሓርኣት ትመስል ክሳብ ታሕሳስ ጥራይ ማይ ተጽንሕ ኣይትብላ ኣይትስተ ሓጽቢ ተኹዓይታተልና ሓቅን ምዝራብ ካብቲ ማይ ኣዕቂራ እትህበና ራህዋ ቆልዑ ከይተጥሕለልና ንሰግኦን ንሽቕሮሮን ይበዝሕ ክሳብ መስከረም ወይ ጥቅምቲ ዝናብ እንተዘኒቡ ክሳብ ታሕሳስ ጥራያ ማይ ተጽንሕ ካልእ ምስ ዛዲጋ ተታሒዙ ዝመጸ መስሓቅ ዛንታ ድማ ኣሎ መንግስቲ ነታ ቀዲምና ክንዝክራት ጸናሕና ሓጽቢ ኣብ ኩለን ናይ ዜና መስመራቱ ከም ብ19 ሚልዮን ናቕፋ ዝተሃንጸ ዲጋ ገይሩ ተዛሪቡላ ዘየስሕቕ ኣይኮነን ንሑጻታት 19 ሚልዮን ናቕፋ ዝተሰልዖ ዲጋ ስለዝተሰርሓላ ብሕጂ ዝኾነ ይኹን ማሕበራዊ ኣገልግሎት ክግበረላ ዘይምዃኑ እዩ እቲ ምልክት ላግፂ እዩ ወርሒ ሓምለ ናይቲ ዓመት እውን ካልእ ላግፂያ ሒዛትልና መጽያ ኣግራብ ቆሪጽኩም ኢኹም እሞ ገንዘብ ተቐጽዑ ዝብል ካልእ ላግፂ ንሓንቲ ገረብ ብሕሳብ 20 ናቕፋ ሸኒኖም ኣይብኢድና ኣይብእግርና ግዳዮም ገይሮምና ወዮ ምቁራጽ ኣግራብናስ ካባና ንላዕሊ ኣሕሚምዎም ቀደሙስ ንኣግራብና ባዕልና ደይኮናን ኣጽኒሕናዮም ግዳ ዋጋ ሓደ ገረብ 20 ናቕፋ ምባሎም ንኹሉ ግልህለ ሃቢሉ ዝገልጽ መብርህ እዩ ገረብ ሙሉእሲ 20 ናቕፋ ጥራይ ከም ዝሃበና ንዕኡውን ጌርናዮ ተቐጽዕናሎም ንኣብነት ገዛና ወዲ 13 ዓመት ሓወይ 30 ግራብ ቆሪጹ ተባሂላ ተኸሲሳ 600 ናቕፋ ከፊላ እዚ ፍጻመ 5 ዓመቱ ሕሊፍሎ ኣብ ዓድና ካብ መንግስቲ ዝተረኸበ ፍታሕ ግን ብፍጹም የለን ኣዴታትና ከም ቀደመን ካሕርሳ ይሞታ ኣለዋ ደቀና ከም ቀደሞም ካብ ትምህርቲ ርሒቆም ኣለዉ ጥሪትናን ሃብትናን ግን ከም ቀደሞም የለውን መሬትና ባዲሙ ጥሪትና ብጥሜት ሞይተንን ጸኒተንን ንዝኸፍአ ድኽነት ተቓሊዕና እዚ ግፍዕ እዚ ኣባና ጥራይ ኮነን ተፈጺሙ ኣብ ብዙሓት ኣብ ከባቢና ዘለዋ ዓድታት እውን ተኻይዱ እዩ
እቲ ታሪክ ክስነድ ምባል ጽሒፈዮ ኣለኹ መንግስቲ ግደፍ ኣብ ከተማታት ዘይሕጋውያን ህንጻታት ኢሉ ዝጸውዖም ከም ዘዕነወ ዳርጋ ኩሉ ሰብዩ ዝፈልጥ ኣብ ሃገረሰብ ሃዳሙ ብፈንጂ ከም ዝሃሞኸ ዝፈልጥ ግን ውሕድ እዩ ነዚ ታሪክ እዚ ክገንጽል ዝደሊ ሰብ ኣይሰኣንን እዩ ስለዚ እንሆ ዕድመን ጥዕና ረኺብና ታሪክና ክንቀይር ግዳ በዓል ሙሉእ ትምኒቴ إذاعة الرنا الدولية صوت أريتري مستقل راديو إيرنا ناصا دمص إرتراويان زخبركم تخاتلتي مدب منسيات نلوم زدالنا مدب كم استخاتلكم وإنيرو بزغربنا لكم مدبات عجبكم كم تخونو تسفانا ايو كساب زمت حموس مزترفو مدبات راديو إيرنا حدقاكم سنايك أنا مدب منسيات عبريدي إيرنا